ቴንክ ዩ። ኣምላኽ ይመስገን። ሰላም ኣምላኽ ኣብ ዘለኹም ንዓኹም ይኹን። ቃል እግዚኣብሔር ቅድሚ ምርኣይና ሕንጻር ክንጽሊ ደስ ምበለኒ። እስካብ ዘለኒ ኮይና ንእግዚኣብሔር ጎይታ ሎሚ እውን ትዛረብ ኢኻ እሞ ክሰምዓካ ኣዛናይ ክፈቶ እንዳልና ክንጽሊ ኢና። ኣምላኽና ዝዛረብ ኣምላኽ እዩ። ኣብ ትሕቲ እግሪ ይቕመጡ፣ ካብ ኣፍ ከዓ ሕጊ ይቕበሉ ተጻሒፉ ኣሎ እሞ፣ እስኪ ሓንሳእ ኣብ ዘለኽናዮ ኮይንና ብሓደ ኮይንና ክንጽሊ ደስ ምበለኒ። ኣምላኽ ይመስገን። ተስ 1 ሚኒት። ጎይታ ብሽም የሱስ ንጽሊ። መንፈስካ ኣብ ማእኸልና ክገዝእ ክመላለስ። ኣብ ኣፈይ ቃልካ ኣቐምጥ እሞ ብኡ ሓሊፉ ድማ ንህዝብኻ ንምኽንያት ምቕናዕ ምምላስ፣ ንምኽንያት ምምላስ ክኸውን ብሽም የሱስ ንጽሊ። እቲ ናይ ኣምላኽ ሰብ ፍጹም ተዳልዩ ፍጹም ምእንቲ ክኸውንሲ መንፈስ ኣምላኽ ዝነፈሶ ጽሑፍ ንትምህርቲ፣ ንተግሳጽ፣ ንምእዳብ፣ ንቕናዕ ይጠቅም እዩ ተጻሒፉ ኣሎ እሞ እግዚኣብሔር ቅዱስ ቃልካ ሎማዓንቲ ሓድሽ ነገር ክገብር ብሽም የሱስ እግዚኣብሔር ቅዱስ መንፈስካ ከገልግለና። ስጋ እንድምንጠጥ ክብል መንፈስካ ግና ክገዝእ ብሽም የሱስ ንጽሊ። ኣብ ዘለኹዎ ደቅኻ እግዚኣብሔር ቅዱስ የእምሮኦም፣ ሓሳቦም፣ ኩልንትኖም ንኽብርኻ ይቀደስ። ዲስትራክሽን ዝገብር መንፈስ ዝተወቕዐ ይኹን። ጎይታ መንፈስካ ብሽም የሱስ ክርስቶስ ኣብ ልዕልና ብሓይሊ ይግዛእ። ብዘይ ብኣይ ሓንቲ እኳ ክትገብሩ ኣይትኽእሉን ኢኹም ኢልካና ኢኻ። ልክዕ እዩ ጎይታ፣ ብዘይ ብኣኻ ሓንቲ ክንገብር ኣይንኽእልን ኢና። እቲ ዘኽእል መንፈስካ ግና ምሳና ኣሎ፣ ኣባና ኣሎ፣ ምሳና ይነብር፣ ምሳና ይውዕል፣ ምሳና ይሓድር። እዚ መንፈስ እዚ ሎማዓንቲ ስርኣብ ክገብር ክነቓቓሕ እግዚኣብሔር ቅዱስ፣ ከምቲ ማርያም ንኤልሳቤጥ ምስ ከደት ኣብ ውሽጣ ዝነበረ ጸጋ ዝተነቓነቐ እግዚኣብሔር ቅዱስ፣ ኣደ ጎይታይ ከናባይ ክትመጽእ እዚ ካባይ እንኮነለይ ዘጸሓፈ እግዚኣብሔር ቅዱስ፣ ሎሚ ብሽም የሱስ ክርስቶስ መዓሙቕ ንመዓሙቕ ከም ዝረአዮ ምንቕቓሕ ክኸውን እግዚኣብሔር ቅዱስ ብሽም የሱስ ጸሊ። ድንዛዜ መንፈስ ካብ ህዝብኻ ይለዓል። ዓዚም ካብ ህዝብኻ ይለዓል። ንኸይጽልዩ ህዝብኻ ቃል ኣምላኽ ንኸይንብቦ ጸልማ ዘበለ ዝደፍን ናይ ጸልማት ሓይሊ ሎሚ ትንሳኤ መንፈስ ክኸውን ጸሊና። ክፉእ ዘበለ ኣብ ልዕሊ ደቅኻ ዝዝረብ ሕማቕ ቃላት ናይ መርገም ቃላት ሎማዓንቲ ሪቨርስ ጌርናዮ። እግዚኣብሔር መንፈስካ ብሓይሊ ይግዛእ። ቃልካ ብሓይሊ ይሕለፍ። ፈውሲ ይኾን፣ ምጽንናዕ ይኾን። ጸልማ ዘበለ ይቀንጠጥ። ብርሃን ኣብ ጸልማት የብርህ፣ ጸልማት ከኣ ብርሃን ኣብ ጸልማት የብርህ፣ ጸልማት ከኣ ንብርሃን ኣይሓዞን። እቲ ኣብ ጸልማት ብርሃን ይብራህ ዝበለ እግዚኣብሔር ንስኻ ኢኻ እሞ ሎማዓንቲ ብርሃን ይኾን። ጸልማት ዘበለ ይቀንጠጥ። ሓይሊ ሕማም ድዩ ጸልማት ይንቀንጠጥ። ስእነት ድዩ ጸልማት ይቀንጠጥ። ኩሉ ዓቕሊ ጽበት፣ ጭንቀት፣ ኮንፊውዥን መንፈስ ሎማዓንቲ ብርሃን ይሕለፎ። ጠንቅን ዝምህረካን ትኸደላ መገዲ ከኣ ዝመርሓካን ኣነ እግዚኣብሔር ኣምላኽካ ኢልካ ኢኻ እሞ እግዚኣብሔር ጠቅም እናምሃርካ ንኸደላ መገዲ ክትመርሓና ንጽሊ። መንፈስካ ብሓይሊ ይግዛእ። ጸልማ ዘበለ ይወቓዕ፣ ክፉእ ዘበለ ይወቓዕ። ብርሃንካ ይኹን እግዚኣብሔር፣ ዝናብ ይኹን እግዚኣብሔር። ንፋስ የለን፣ ደበና የለን። እዚ ጎዳጉዲ ግና ማይ ክመልእ ጽሑፍ እዩ እሞ ሎሚ ጎዳጉዲ ማይ ይምላእ። ጎዳጉዲ ሎማዓንቲ ማይ ይምላእ። ጎዳጉዲ ሎማዓንቲ ማይ ይምላእ። ጎዳጉዲ ሎማዓንቲ ማይ ይምላእ። ንፋስ የለን፣ ደበና የለን። እዚ ጎዳጉዲ ግና ማይ ክመልእ። እዚ ካብ ቅድሚ እግዚኣብሔር ቀሊል እዩ ጽሑፍ እዩ እሞ ሎማዓንቲ ናይትካ ምኽርን ሓሳብን ይኹን። ጎይታ ብሽም የሱስ ንጽሊ፣ መንፈስካ ብሓይሊ ይግዝኣና። ስለ ሰማዕኻና ተመስገን። ክብሪ ንዓኻ ይኹን። ኣሜን። ኣምላኽ ይመስገን። ሎማዓንቲ ንሪኦ ቃል ኣብ ቀዳማይ፣ ሶሪ፣ ኣብ ቲቶስ ምዕራፍ 2 11 ክሳብ 13 ቃል ኢና ክንርኢ። ቲቶስ ምዕራፍ 2 ካብ 11 ክሳብ 13። እና ናይ ሎማዓንቲ ኣርእስቲ ስብከት ከምዚ ክብል ሰይመ ኣለኹ። ጸጋ ኣምላኽ ብጽድቅን ኣምልኾን ክንነብር ይምህረና። ጸጋ ኣምላኽ ብጽድቅን ኣምልኾን ክንነብር ይምህረና ዝብል ኣርእስቲ ሂበ ኣለኹ። ብሓባር ኮይና ከነንብቦ ኢና። ቲቶስ ምዕራፍ 2 ካብ 11 ክሳብ 13። ቃል ጎይታ ክዛረብ ከሎ ከምዚ ይብል፣ ጸጋ ኣምላኽ ተገሊጹ እዩ እሞ ንኹሉ ሰብ እውን ምድሓን ኣምጺኡ። እቲ ብሩኽ ተስፋ ናይቲ ዕዙዝ ኣምላኽና መድሓኒና የሱስ ክርስቶስ ምግላጽ ክብሪ እናጸበና ግፍዕን፣ እተን ቃላት ነስተውዕለለን፣ ዓለማዊ ትምኒትን ክሒድና ኣብዛ ዓለም እዚኣ ኢሉ ሽዑ ብጥንቃቐ፣ ብጽድቂ፣ ብኣምልኾ ክንነብር ይምህረና ኣሎ። እንታይ? ጸጋ። ጸጋ እንታይ ይምህረና? ኣብዛ ዓለም እዚኣ ክንነብር ከለናሲ ግፍዕን ዓለማውን ትምኒትን ክሒድና ጥንቃቐ፣ ጽድቂ፣ ብኣምልኾ ክንነብር ይምህረና። መን እዩ ዝምህረና? ጽድቂ፣ እቲ ጸጋ ኣምላኽ፣ ይቕሬታ። እና ነዚ እንታይ ኢለ ሰይመ ኣለኹ ዝበልኩኹም፣ ጸጋ ኣምላኽ ብጽድቅን ኣምልኾን ክንነብር ይምህረና። ጸጋ ኣምላኽ ብጽድቅን ኣምልኾን ክንነብር ይምህረና። ድሕሪ ባይታ ናይዛ መጽሓፍ ሓጻር ክበኩም እሞ ናብቲ መልእኽተይ ክኸይድ እየ። ናይዛ መጽሓፍ ጸሓፊኣ ከምቲ ኩልና ጽሑፍ ቀዳማይ ኢንትሮዳክሽን ጽሒፉ ዘሎ ጳውሎስ፣ ጳውሎስ እዩ ጽሒፎ፣ ክጽሕፈሉ ከሎ ምኽንያት ድማ ነቲ ዘዕበዮ ብድሕሪኡ እውን ክትከ ኢሉ ዘሰልጥኖ ዝነበረ ቲቶስ ናብኡ እዩ ጽሒፍዎ። እና ቀዳማይ ጢሞቴዎስን ካልኣይ ጢሞቴዎስን ቲቶስን ሓደ ዓይነት ሓሳብ እዩ ዘለወን። እቲ ሓሳብ ከዓ እንታይ እዩ? ካልኦት ጳውሎስ መልእኽታት ክፅሕፍ ከሎ ኤፒስተል መልእኽቲ ጽሕፍ ነይሩ፣ ናብቲ ጉባኤ ጽሕፍ ነይሩ ጳውሎስ። ነዚኦም ሰባት ክጽሕፈሎም ከሎ ግን ኣገልገልቲ ኣምላኽ ስለ ዝነበሩ ኤፒስተል፣ ፓስተራል ኤፒስተል እየን ዝበሃላ። ከም ኣገልገልቲ ወይ ድማ ከም ናይ እግዚኣብሔር ሰባት እንታይ ዓይነት ህይወት ወይ ድማ ኣብቲ ናይ እግዚኣብሔር ቤት፣ ኣብቲ ናይ እግዚኣብሔር ዕዮ ወይ ኣብቲ ናይ እግዚኣብሔር ሕርሻ፣ ኣብቲ ናይ እግዚኣብሔር ህንፃ ሲ ክሰርሑ ከለዉ ክዓዩ ከለዉ ሲ ከመይ ዓይነት ቅዲ ህይወት ናብራን እንታይ እንታይ ክገብሩ ከም ዝግብኡን፣ ሸማግለት ክሰርዕ ከሎ ነቶም ሓሰውቲ መምሃራን እንታይ ክገብሮም ከም ዘለዎ እዩ ዝዛረብ። ብሓፈሻ ናይታ መፅሓፍ እንተ ርኢናያ ግን ሰለስተ ምዕራፍ ኣለዋ፣ 46 ጥቕሲ ኣለዋ። ተደጋጋሚ ሓሳብ ኣብኡ ንረኽቦ። ፐርፐስ ናይታ መፅሓፍ፣ መፅሓፍ እያ እንታይ ኢልኩም ልዕሊ ዳርጋ ሽዱሽተ ሸውዓተ ግዜ ተፃሕፈት ሓንቲ ኮመን ዝኾነት ቃል ኣላ። ንስኻ እንታይ እያ? ንሰናይ ግብሪ እዩ ዝቐንኡ። መጀመርያ ጳውሎስ ካብ 1 ክሳብ 4 ዘሎ ብዛዕባ ገዛ ርእሱ ኢንትሮዳክሽን ምስ ገበረ፣ ዳሕራይ ካብ 5 ክሳብ 9 ዘሎ ድማ እንታይ፣ ክሳብ 16 ዘሎ ሓሳብ ድማ ብዛዕባ እንታይ ይዛረብ? ብዛዕባ እቶም ሓሰውቲ መምሃራን። ኣብቲ 16 ከይድኩም ተሪኢኹም መሲ ንኣምላኽ ከም ዝፈልጦ ባዕሎም ይብሉ ኢሉ። ሓቀይ? ንኣምላኽ ንፈልጦ ኢና፣ ብዛዕባ ኣምላኽ ይዛረቡ እዮም ኢሉ። ግን ንኣምላኽ ከም ዘይፈልጦ፣ ናይ እግዚኣብሔር ከም ዘይኮኑ ከኣሲ እቲ ግብሮም ባዕሉ እዩ ዝምስክር ኢሎም። ሽዑ ኣብኡ እንታይ ኢልዎሲ? ብግብሮምሲ ንኣምላኽ ከም ዘይፈልጦ ይኽሕዱ ኣለዉ። እንታይ ማለት እዩ? እቲ ኣምላኻዊ ዝኾነ ካራክተር ወይ ድማ ኣምላኽ ዝኾነ ናብራ ወይ ድማ እቲ ምስ ደሓንካሲ ጎይታ ካባና ዝደልዮ ፍረ ኣብ ህይወቶም የብሎምን። ስለዚ እዞም ሰባት እዚኦም ናይ ኣምላኽ ኢና እዮም ዝብሉ፣ ብኣፎም ይብሉ እዮም፣ ይዛረቡ እዮም፣ ግን ናይ ኣምላኽ ከም ዘይኮኑ ግና እቲ ግብሮም እዩ ዝኽሕድ ኢልዎም። ስለዚ ጎይታ የሱስ ክርስቶስ ምስ ተቐበልና ብጸጋ ኢና ድሒንና፣ ኣምላኽ ይመስገን። ጸጋ ኢና ንነብር፣ ብጸጋ ኢና ንንቀሳቐስ። ጸጋ ግና ሓጢኣት ክንገብር ላይሰንስ ኣይገብረናን እዩ፣ ኣይበናን እዩ። ጸጋ ከማን ናይ ብሓቂ ጸጋ ዝተረድአ ሰብ፣ ናይ ብሓቂ ጸጋ ዘስተውዓለ ሰብ፣ ናይ ብሓቂ ጸጋ ዝጠዓመ ሰብ እንታይ ዝገብር መሲልኩም? ንሓጢኣት ይፍንፍኖ እዩ፣ ይፍንፍኖ፣ ብጣዕሚ ይጽየፎ። ነዚ ቀዳማይ ዮሃንስ እንታይ ኢልና ምዕራፍ 3፣ እቲ ካብ ኣምላኽ ዝተወልደ ሲ ኢሉ ዘርኢ ኣምላኽ ኣብኡ ስለ ዝነብር ሓጢኣት ክገብር ኣይኮነሉን እዩ። ስለዚ ብጸጋ ድሒነ ከም ድላይ ክኸይደ ዝብል ትምህርቲ፣ ብጸጋ ድሒነ ድላይ ክኸውን እየ ዝብል ትምህርቲ መን ኢልዎ ብዘይገድስ፣ ብዙሕ እዋን ተዛሪበ ኢልኩም ዝሓዚ ምኽሪ ናይ ሲኦል እዩ። መን ኢልዎ ብዘይገድስ፣ ፍሉጥ ክኸውን ይኽእል እዩ፣ ንእሽተይ ክኸውን፣ ዓብይ ክኸውን ብዘይገድስ መን ኢልዎ፣ ምኽሪ ናይ ተመን እዩ። ስለዚ ጳውሎስ ኣብዚ እንታይ ይብሎም ዘሎ? ጸጋ ኣምላኽ ተገሊጹ እሞ ንኹሉ ሰብ ምድሓን ኣምጺኡ። ጸጋ ኢልዎ ዘሎ እዚ ኦፍ ኮርስ ናይ ብዛዕባ ክርስቶስ ይዛረብ ዘሎ፣ ግን ኣብ መጽሓፍ ቅዱስ ብዙሕ ዓይነታት ጸጋት እዩ ዘሎ። ብዛዕባ ብዙሕ ዓይነታት ጸጋት ይዛረብ። ጸጋ ኣምላኽ ተገሊጹ ንኹሉ ሰብ ምድሓን ኣምጺኡ ክብል ከሎሲ ክርስቶስ ብማቱ ኣብ መስቀልስ ኩሉ ሰብ ይድሕን ማለት ድዩ? ኣይኮነን። ናብቶም ናቱ መጸ፣ እቶም ናቱ ይተቐበልዎ፣ እቶም ዝተቐበልዎ ብስሙ ዝኣምኑ ግና ውሉድ ኣምላኽ ክኾኑ እንታይ ገበሮም? ሕጂ እንታይ ዝበሃል ኣሎ? ስፔሻል ግሬስ ዝበሃል ኣሎ፣ ኮመን ግሬስ ዝበሃል ኣሎ። ኮመን ግሬስ እንታይ? ሕጂ ንኩሉ ሰብ እግዚኣብሔር ጻድቕ ስለ ዝኾነ ፀሓይ ይህብ፣ ሓቀይ? ሓጢአተኛ ስለ ዝኾንካ ፀሓይ ይብል ድዩ ኣምላኽ? ኣይብልኒ። ንሓጥኣን ንጻድቃንን ፀሓይ ይህብ እግዚኣብሔር፣ ሓቀይ? ንሓጥኣን ንጻድቃንን ዝናብ የዝንብ፣ ንሓጥኣን ንጻድቃንን እንታይ ይገብር? ኣየር ይበና። ከምኡ ተዝኸውን ነይሩ ክንደይ ግን ኣምላኽ ብምሕረቱ እንታይ ኢና ንብሎ ሕጂ? ኮመን ግሬስ ኢና ንብሎ፣ ንኩሉ ሰብ ዝወሃብ። እዚ ናይ ጎይታ የሱስ ዋላ ብኸምኡ ንኩሉ ሰብ እዩ ጎይታ ኣብ መስቀል ውዒሉ። እቶም ዝተቐበልዎ ብስሙ ዝኣምኑ ግና ርኢ ሕጂ እቶም ብኡ ኣቢሎም ናብ ኣምላኽ ዝመፁ፣ ብክርስቶስ ኣቢሎም ናብ ኣምላኽ ዝመፁ፣ እቶም ንክርስቶስ የሱስ ዝተቐበሉ ሰባት ግና እንታይ ይረኽቡ? ምድሓን ይረኽቡ። እዚ ንኩሉ ጸጋ ኣምላኽ ተገሊጹ፣ ክርስቶስ ተገሊጹ እሞ ንኩሉ ሰብ ምድሓን ኣምጺኡ ክንብል ከለና ኩሉ ሰብ ኣይኮነን ዝድሕን። እቶም ንወዲ ኣምላኽ ዘቋጽሮን ዝሓሰብዎን ህይወቶም ድማ ንዑ ዘመዓቆብዋን ሓጢአተኛ ምዃንካ ተረዲእካ ተኣሚንካ ክርስቶስ ኣብ ህይወተይ ንጉሰይ ኣምላኸይ ኢልካ ህይወትካ ምስ ሃብካዮ ጸጋ ዝባኻ ክገብር ጅምር፣ ክዓይ ጅምር። ስለዚ ጸጋ ኣብ መጽሓፍ ቅዱስ ከነጽንሕ ከለና ብዙሕ ዓይነት ጸጋታት ኣሎ። ጳውሎስ ክዛረብ ከሎ ሰብ ቆሮንቶስ እንታይ ኢሎም? ካልኣይ ቆሮንቶስ ምዕራፍ 6 ምናልባት ኢሎም ጸጋ ኣምላኽ ንኾንቱ ከይትቕበሉሲ ምዕረኩም ኣለና። ለካ ጸጋ ኣምላኽ ተቐቢልካ ንኾንቱ ክትቅበል ትኽእል ኢኻ ማለት እዩ። ጸጋ ኣምላኽ እንታይ ከይገብሩ ምንቲ? ጳውሎስ ብዛዕባ ጸጋ ክዛረብ ከሎሲ በተሃወነ ጸጋ ኢሉ እንደገና ሪኹም ብጸጋ እየ ከሲ ብተሃወነ ጸጋሲ ሓለፋ ኩልኩም ከመይ ተገርኩ እዩ ጻዕርኩ ብለና ኣምላኽ መስገን። ስለዚ ጸጋ እንታይ እዩ ዝገብር እንተ ኢልና መጀመርያ ቅድሚ ሕጂ ገሊጸ ኣለኹ። ክንድሕን ከለና ብጸጋ ኢና ድሒንና፣ ብዝገበርናዮ ግብሪ ኣይኮነን። ናትና ጽድቂ ጽዱ ጨርቂ እዩ ዝብል ኣምላኽ መስገን። ሰብ ብገዛ ርእሱ ክድሕን ኣይክእልን እዩ። ኣምላኽ ነቲ ሓደ ወዱ ናብ ዓለም ክልእኾ ከሎ ወይ ድማ ነዛ ዝጠፍአት ዓለም ከድሕና ክደሊ ከሎሲ ኣብ መን እዩ ነይሩ መሲልኩም እቲ በደል ጥዒንዎ? ኣብ ክርስቶስ። ስለምንታይ? ሰብ ብገዛእ ርእሱ ብገዛእ ሓይሉ ክድሕን ስለ ዘይከኣለ፣ ብሰንኪ ሓጢኣት ካብ ኣምላኽ ተፈሊና ነርና። ነዚ ካልኣይ ቆሮንቶስ ምዕራፍ 5 ተዛረብ ከሎ እንታይ ኢሉሲ? ንሕና ብኡ ጽድቂ ኣምላኽ መታን ክንከውን ኢሉ፣ ነቲ ሓጢኣት ዘይፈለጠ ኣብ ክንዳና እንታይ ገበሮ? ሓጢኣት ገበሮ። ሽዑ እንታይ ኢሉ? ንሕና ኸኣ ኣብ ክንዲ ልኡኻት ኣምላኽ ኮይንናሲ ምስ ኣምላኽ ተዓረቑ ንብለኩም ኣለና። ስለዚ መጀመርያ ሰብ እንታይ እዩ? ሰብ ክድሕን እንተ ደኣ ኮይኑ ናይ እግዚኣብሔር ሓሳብ ወይ ናይ እግዚኣብሔር ምኽሪ ወይ ድማ ከምቲ ኣምላኽ ዝደለዮ ህይወት ወይ ድማ ምስ ኣምላኽ ክነብር ክመላለስ ወይ ድማ ኣብ ሕቑፊ ኣምላኽ ክኣቱ እንተ ደኣ ኮይኑ መጀመርያ እንታይ ክገብር ኣለዎ? ንክርስቶስ የሱስ ከም ግሊ መድሓኒኡ ክቕበል ኣለዎ። እዚ ሕጂ እንታይ እዩ? ጸጋ። ጸጋ ማለት እንታይ ማለት እዩ? ብኸምኡ ካብ ኣምላኽ ዝወሃበካ ናጻ ህያብ እዩ። ብኸምኡ ካብ ኣምላኽ ናጻ ህያብ ደኣ ተቐበል እምበር ጸጋ ግን ብኸምኡ ዝመጸ ኣይኮነን። ማለት ከምዚ ችብ ወይ ድማ ሕሱር ወይ ድማ ስኢሉ ከምኡ ዝመጸ ኣይኮነን። ዋጋ ተኸፊልዎ እዩ። እቲ ዋጋ ድማ መን እዩ ነይሩ? ጎይታ የሱስ ክርስቶስ ኣብ መስቀል ስለና ውዒሉ። ነዚ ጎይታ እንታይ ኢሉ? "ኤሎሄ ኤሎሄ ላማ ሰበቅታኒ?" እና በዚ ኣጋጣሚ ምናልባሽ ሕጂ ድምፀይ ትሰምዑ ተለኹም ሰባት ንጎይታ የሱስ ክርስቶስ ከም ግሊ መድሓኒኹም ዘይተቐበልኩም፣ እቲ እንኮ ካብ ጸልማት ናብ ብርሃን፣ ካብ ጥፍኣት ናብ ህይወት፣ ካብ ሞት ናብ ህይወት፣ ካብ ግዝኣት ሰይጣን ናብ ግዝኣት ኣምላኽ፣ ካብ ሲኦል ናብ መንግስቲ ኣምላኽ ነምጠሉ መገዲ መን እዩ? ክርስቶስ እዩ። ሓቀይ? ጎይታ እንታይ ኢሉ? "ኣነ መገድን ሓቅን ህይወትን እየ፣ በዘይ ብኣይ" ኢሉ። ሓቀይ? ብዘይ ካልእ ካልእ ኢሉ ድዩ? ሽም ካልእ ካልእ ጸዊዑ ድዩ? በዘይ መን? በዘይ ብኣይ። ስለዚ ምስ ደሓንና ብጸጋ ኢና ንድሕን፣ ብጸጋ ኢና ንነብር፣ ብጸጋ ኢና ንንቀሳቐስ። ሰብ ናብ መንግስቲ ኣምላኽ ክኣቱ ንጎይታ የሱስ ክርስቶስ ከም ግሊ መድሓኒኡ ክቕበል ኣለዎ። ካልእ መድሓኒ የለን፣ ካልእ መገዲ የለን። ቃል ኣምላኽ ሓቂ እዩ። ቃል ኣምላኽ እንታይ? ሓቂ እዩ። ብዘይ ብኣይ እንታይ ኢሉ ጎይታ? ከምኡ እዩ። ቃሉ እግዚኣብሔር ከም ቃሉ እዩ። ነዚ ቃል ኣምላኽ ክዛረብ ከሎ እንታይ ይብለና ሲ? ኣምላኽስ ሓለፋ ስሙስ ንሱ ንቃሉ እንታይ ይግበሮ? የኽብሮ። ስለዚ ብጸጋ ኢና ድሒና። ነዚ ጳውሎስ ንሰብ ኤፌሶን ክዛረቦም ከሎ ምዕራፍ 2:8 እንታይ ኢሉሲ? ሓደ እኳ ከይምክሓሲ ካብ ግብሪ ኣይኮነን ኢሉ፣ ሓቀይ? ሓደ እኳ ከይምክሓሲ ብጸጋ ብእምነት ኢኹም እንታይ ዝገበርኩም ኢሉ? ዝደሓንኩም። ብጸጋ። ስለዚ ቀዳማይ ናይ ጸጋ ስራሕ እንታይ እዩ? ንምድሓንና። በቲ ክርስቶስ ዝገበሮ ግብሪ ወይ በቲ ክርስቶስ ዝሰርሖ ስራሕ ምስ ኣመንካ እንታይ ትገብር? ትድሕን። ጸጋ ግና ኣብዚ ደው ዝብል ኣይኮነን። እዚ ሕጂ እንታይ መሲልኩም? መባእታዊ ትምህርቲ ክርስትና እዩ። ሰብ መንግስቲ ኣምላኽ ክኣቱ መጀመርያ ምስ ኣምላኽ ክዕረቕ ኣለዎ። ምስ ኣምላኽ ክዕረቕ ድማ ነቲ ናይ እግዚኣብሔር ስራሕ ክኣምን ኣለዎ። እሱ ኸዓ እንታይ? ጎይታ የሱስ ክርስቶስ ኣምላኽ ክነሱ መዓርጉ ሓዲጉ መጺኡ፣ ብመንፈስ ተጠኒሱ፣ ብስጋ ተወሊዱ፣ ኣብዚ ምድሪ ሰብ ኮይኑ ተመላሊሱ፣ መይቱ፣ ተቐቢሩ፣ ሓይሊ ሞት ከጽንዖ ኣይከኣለን፣ ተንሲኡ። ሕጂ ኣበይ ኣሎ? ኣብ ዝፋን ኣቦ ኣሎ፣ ኣብ የማን ግርማ ኣምላኽ ኣሎ። ሓደ መዓልቲ ኸዓ እንታይ ክገብር እዩ? ብኽብሪ ክመጽእ እዩ። ክፈርድ ክመጽእ እዩ። ስለዚ ነዚኣ ምእማን እንታይ ትገብረካ መሲልኩም? ምስ ኣምላኽ ተተዓርቐካ። እዚኣ ሕጂ እንታይ ትበሃል? ጸጋ ትበሃል እዚኣ። እዚኣ ሕጂ ንኽድሕን ምንም ናትካ ምትእትታው የብላን። ሰብ ኣብዚኣ ዝገብራ ግብሪ እንታይ እያ ተልኩምኒ? ነቲ ዝተገብረ ውዕለት ኣምላኽ ምእማን። እዚ ሕጂ ሓደ ሰብ ጎይታ የሱስ ክርስቶስ ምስ ተቐበለ ወይ ድማ ክቕበል ክንደልዮ ከለና ንሰብኮ ስብከት እዩ፣ መባእታዊ ትምህርቲ እዩ። ድሕሪኡ ግን እዚ ብክርስቶስ ዝኾነልካ ነገር እዩ። ኣብቲ መንፈሳዊ ዓለም ምስ ኣመንካ፣ ናይቲ መስቀል ስራሕ ምስ ተረዳእካ፣ ሓጢኣትካ ወሲዱ እንታይ ይህበካ? ጽድቂ ይህበካ። ሞትካ ወሲዱ ህይወት ይህበካ። መርገምካ ወሲዱ መለኮታዊ ምልዋጥ ይኸውን ማለት እዩ። ነዚ ቀዳማይ ቆሮንቶስ 1:30 ክዛረብ ከሎ፣ እቲ ዝምካሕ ብእግዚኣብሔር ይመካሕ ዝብል ጽሑፍ መታን ክፍጸምሲ። ሽዑ ኣብኡ ኣርባዕተ ነገራት ጠቒሱ ኣሎ። ንስኻትኩም ካብቲ ብኡ ዝኾነልና እንታይ ኢልዎ? ጥበብ ኢልዎ ኣሎ፣ ምድሓን ኢልዎ ኣሎ፣ ጽድቂ ኮይኑ ኣሎ፣ ምቕዳስ ኢልዎ ኣሎ። ዝኾነልኩም መን ኢኹም? ክርስቶስ ኢኹም። እዚ ሕጂ ብምንታይ ዝኸውን መሲልኩም? ብጸጋ ዝኸውን ነገር እዩ። ኣምላኽ ይመስገን። ጸጋ ግን ኣብዚ ደው ዝብል ኣይኮነን። ነዚ ካልኣይ ጴጥሮስ ምዕራፍ 3:17 እንታይ ኢሉ? እምበኣርሲ ብጸጋን ፍልጠትን ጎይታ የሱስ ክርስቶስ ይግበር ኢሉ ዕበዩ። ለካ ብጸጋ ይዕበይ። ስለዚ ድሓር ኣብዚ ምድሪ ክትነብር ከለኻ ልክዕ ከምቲ ኣምላኽ ዝሓስቦ ወይ ድማ ከምቲ ሄልዚ ዝበሃል ላይፍ እግዚኣብሔር ርእይዎ ብኣኻ ዝምካሕ ህይወት ክህልዎ እግዚኣብሔር፣ ከም በዓል ኣብርሃም፣ ከም በዓል ያዕቆብ፣ ከም በዓል ኖህ፣ ከም በዓል እዮብ ብኣኻ እግዚኣብሔር ክምካሕ ይደሊ። ሽዑ ኣብዚ ምድሪ ክትነብር ከለኻ ድማ ልክዕ ከምቲ ኣምላኽ ዝደልዮ ዓይነት ናብራ ህይወት ንኽትነብር እንታይ የድልየካ መሲልኩም? ጸጋ የድልየካ። ሓቀይ? ሮሜ ምዕራፍ 6 ክዛረብ ከሎ እንታይ ኢሉ? ኣብ 1ን 2ን ሲ ሓጢኣት መታን ክዓዝዝ ኢሉ፣ ሶሪ፣ ጸጋ መታን ክዓዝዝ ሓጢኣት ዶ ንግበር? እታ ቃል ብጣዕሚ እያ ደስ ያ ኢሉ። ኣይፋሉን። ሪኹማ? ያ ኣይፋሉን። እንታይ ትብሎም ዘሎ ካልእ ቋንቋ? ንጸጋ ብኻልእ ትርጉም ኣይትረድእዎ። ጸጋስ ሓጢኣት ክትገብር ኣይኮነን እንታይ ፍቓድ ዝህበካ። ጸጋ ግን እንታይ? ኣብታ ዘይትከኣል ዓለም፣ ኣብታ ዝረኸሰት ዓለም፣ ኣብታ ብሓጢኣት ንኽትነብራ ተጽልእ ክፉእ ናይ ሰይጣን ኣሰራርሓ ዘለዎ ዓለም ንኽትነብር ከለኻሲ ሓይልን ክእለትን ዓቕምን ጉልበትን ዝህበካ እንታይ እዩ ኢልኩምኒ? ጸጋ ይበሃል። ስለዚ ሕጂ እውን ኣእዳውካ ምስ ናይ ልብኻ ኣልዒልካ፣ ጎይታ፣ ከምቲ ንስኻ ትደልየኒ ህይወት ንኽነብር ጸጋኻ ኣብዝሓለይ። ንምንታይ ኢኹም ዘለኹም ሲልኩም? ብዙሕ እዋን ሰሚዐ ኣለኹ ሰባት፣ ብጸጋ ኢና እኳ ድሒና፣ ድላይካ እንዳገበርካሲ፣ እንዳሰረቅካሲ፣ ናብ ጸጋ እኮ ድሒነ። ከምኡ ዝበሃል የለን። ፕሊስ። ያ፣ ፕሊስ፣ ኖ፣ ኖ። እዚ ነብስና ኢና ደሲፍ ንገብረና። ነብስና የታለል። ሰብ ኢኻ፣ ክትጋገ ትኽእል ኢኻ። ኣይከኣልኩን፣ ጸልየለይ፣ ኣይከኣልኩን፣ ዓቕሚ ስኢነ፣ ካልእ እዩ። ጸጋ ኣምላኽ ኢኻ ትጽውዕ። ከም ድላይካ እንዳዓመጽካ፣ ከም ድላይካ እንዳሰረቅካ፣ ከም ድላይካ እንዳሓሰብካ፣ ድላይካ እንዳገበርካ ግን ንጸጋ መሸፈጢ ክትገብሮ ግን ጌጋ እዩ። መጽሓፍ ቅዱሳዊ ትምህርቲ ኣይኮነን። ዓንተው ኢለ ነይረ። ከምዚ ዓይነት ትምህርቲ ዝምሃር ወይ ድማ ከምዚ ዓይነት ዝብል ሰብ መን ኢሉ ብዘይገድስ፣ ብትብዓት ብድፍረት ዝዛረብ ኣለኹ። ናይ ብሓቂ ኢኻ። መጽሓፍ ቅዱስ ሓቂ ስለ ዝኾነ መን ኢሉ ብዘይገድስ፣ ምኽሪ ናይ ሲኦል እዩ። ነዚ ቀዳማይ ጴጥሮስ፣ ሶሪ፣ ቀዳማይ ዮሃንስ ምዕራፍ 3 እንታይ ኢሉ? እንታይ ከም ንኸውን ኣይተገልጸን ኢሉ፣ ሓቀይ? መጀመርያ ኣብ ልዕሊ እንታይ ኢሉ? ረእዩ ውሉድ ኣምላኽ ክንበሃል ዝተቦ ከመይ ዝበለ ፍቕሪ ሃበና፣ ከምኡ ኢና ምስ በለ፣ ሽዑ እንታይ ኢሉ? እንታይ ከም ንኸውን ገና እንታይ ይኸውን ኣይተገልጸን ግና ኢሉ። ሽዑ ክርስቶስ ምስ ዝግለጽ ግና ከምታ ዘሎ ከም ንሪኦ ንዑ ከም ንመስል ሓደ ነገር ንፈልጥ። ሽዑ እንታይ ትሕት ኢሉ? እዛ ተስፋ እዚኣ ዘላቶ ዘበለ። ኣየንቲ ናይ ወዲ ኣምላኽ ህይወት ኣብ ህይወቱ ዘላ እሞ ጽባሕ ንግሆ ንክርስቶስ ክሪኦ ተስፋ ዘለዎ ዘበለሲ ከምቲ ንሱ ንጹህ ዝኾነስ ርእሱ የንጽህ ኣሎ። ኣብ ካልእ ጽሑፍ እንታይ ይብል? ከምቲ ንሱ ንጹህ ዝኾነ ርእሱ የንጽህ እያ ዝብል ኣምላኽ መስል። እንታይ ማለት እዩ? ይፈለ፣ ይቀደስ። ነገር ግን ክንቅደስ ክንፍለ ክንከድና ግን ሪሊጅን ሜንታሊቲ ሃሊና ኣይትግበር ኣይትሓዝ ኣይጥዓም ኣይኮነን። ብጸጋ ኢና እውን ንሱ ንኽእሎ። ስለዚ ኣብዛ ምድሪ እዚኣ ክንነብር ከለና ከም ናይ እግዚኣብሔር ካራክተር፣ እቲ ኣምላኻዊ ዝኾነ ፍረ፣ እቲ እግዚኣብሔር ዘልዮ ቀዲ ህይወት ኣብ ህይወትና መታን ክንነብር ግና እንታይ የድልየና? ጸጋ የድልየና። ስለዚ ብጸጋ ኢና ድሒና፣ ብጸጋ ኢና ኣምላኻዊ ዝኾነ ህይወት ንነብር። ከነገልግል ከለና ድማ ጸጋ እዩ ዘድልየና። መዘምራን ክዝምሩ ጸኒሖም፣ ሓቀይ? ካብ ጸጋ ወጻኢ ዝኾነ ነገር የለን። ይሰብኽ ኣለኹ፣ ካብ ጸጋ ዝኾነ ወጻኢ የለን። ነዚ ኢኻ ሮሜ ምዕራፍ 12:6 ኣለና፣ ሓቀይ? ከምቲ ብዙሕ ዝዓይነቱ ጸጋ ኣምላኽ ኢሉ ኣሎ ኣብ ቀዳማይ ጴጥሮስ ምዕራፍ 4 ኸዓ፣ ከምቲ ብዙሕ ዝዓይነቱ ጸጋ ኣምላኽ ንሓድሕድኩም እንታይ ግበሩ ኢሉ? ኣገልግሉ። እታ ኣርባዕቲ ጸጋ ንምንታይ ተድልየካ? ስለ ስም ክርስቶስ መከራ ክትጸግብ። ቀዳማይ ፊልጲ 1:29 ከኣ ኣላ። ብስሙ ክትኣምኑ ጥራይ ኣይኮነን ጸጋ ዝተዋህበኩም ኢሉ። እንታይ ደኣ? ስለ ስሙ መከራ ክትጸግቡ። እዚ ኣይንፈትዎን ኢና፣ ብፍላይ ኣብዚ ዘለና ሕጂ ዘበን መከራ ኣሎ። ግን ሓቂ እዩ። We have to ኸዓ ስለ ስም ሓላል እዩ። መን ሓላል እዩ ስለ ስሙ። ነዚ ጴጥሮስ ሰብሲ ዓማጺ፣ ሰራቒ፣ ሓሳዊ ብምዃኑ እንታይ መከራ ስለ ስሙ ግን ኢሉ ኣምላኽ መስገን። ጎይታ እውን ባዕለይ ኢሉ። ተምሃራይ ካብ መምህሩ፣ ባርያ ካብ ጎይቱ ከዓ እንታይ ይገብር ኢሉ። ንዓይ እንተ ተቐቢሎም ንኽበሉ እዮም፣ ንዓኹም ተሰጊጎምኹም ንዓይ ከዓ ክሰጉኑ እዮም ኢሉ፣ ሓቀይ? ያ። ስለዚ መከራ ክንጸገብ ዝግብኣና ስም ኣሎ፣ እሱ ከዓ ስም የሱስ ክርስቶስ ዝበሃል። እሱ ሓላል እዩ፣ ዓስቢ ኣለዎ ኣምላኽ መስገን። እና ኣርእስተይ ጽቡቅ ርክብ ምግባር ትሕዞ ጸጋ ኣምላኽ ንጽድቅን ኣምልኾን ክንነብር ይምህረና። ሽዑ ቀጺሉ እንታይ ኢሉ? ጸጋ እንተ ደኣ ከምዚ ዓይነት ኣርባዕተ ደረጃ ዓይነት ህይወት ንኽንነብር ዝሕግዘና እንተ ደኣ ኮይኑ፣ ሽዑ ጳውሎስ ኣብዚ እንታይ እዩ ዝብሎም ዘሎ? ኣብታ ጥቕሲ እንታይ ኢሉ ኣሎ? ጸጋ ኣምላኽ ተገሊጹ እሞ ንኹሉ ሰብ ምድሓን ኣምጺኡ ምስ በለስ፣ እቲ ብሩኽ ተስፋና ናይቲ ዕዙዝ ኣምላኽና ኢሉ። ብሩኽ ተስፋና፣ ኣምላኽ መስገን። እዚ እንታይ እዩ ዝብሎ? ኣብቲ ናይ እንግሊሽ blessed hope ዝብል ኣምላኽ መስገን። ብሩኽ ተስፋ። እንታይ ማለት እዩ? ንክርስቶስ ሓደ መዓልቲ ገጽ ንገጽ ክንሪኦ ኢና። ኣብዛ ምድሪ እዚኣ ክንነብር ከለና ዝገበርናዮ ግብሪ ኩሉ፣ ዝዓየናዮ ዕዮ፣ ስለ ስሙ ተጻወርናዮ ተጻዋርነት፣ ስለ ስሙ ዝገበርናዮ ኩሉ፣ ንስሙ ዝእመና፣ ኣብዚ ምድሪ ዝገበርናዮ ኩሉ ሓደ መዓልቲ ካብ ኣምላኽ ሪዋርድ ንቕበለሉ ግዜ ኣሎ። ኣምላኽ መስገን። ነዚ ጳውሎስ እንታይ ኢልዎ ሲ? ተስፋና ኢሉ፣ ኣብዚ ምድሪ እዚ ተዝኸውን ነይሩ ካብ ኩሉ ሰብ እንታይ ምኾንና? ንደንግጽ። ይገርመኒ እዩ። ክርስትያን ምዃን እኮ ብጣዕሚ ዓቢ እኮ እዩ። ከመይ ኢልና ኢና ንደንግጽ? ሓደ ሓደ ግዜ ሓስብ፣ ከመይ ኢልና ንደንግጽ ምኾንና? ሕሰብዎ። ምሳና ዘሎ ሰላም ኣበይ ኣሎ? ገንዘብ ይገዝኦ ድዩ? We enjoy ሰላም። We enjoy it። ሓቀይ? ዓለም ኣለዋ እዚ? የብላን። ሬዮ፣ ሰብ ሕጂ ሬዮ ንህይወቱ፣ ጽባሕ ንግሆ ተሓመምኩ፣ ገለ ኢንሹራንስ ገብር እዩ። ጌጋ ኣይኮነን፣ ጽቡቕ እዩ። ንሕና ግን ሕሰብዎ። እዚ ሕጂ ኣብ ዝገረም ሰባት ኢንሹራንስ ኣትዮም ዘለዉ ናይ ምንታይ ኢንሹራንስ እዩ? ናይ ስጎም ኢንሹራንስ እዩ። ንሕና ናይ ምንታይ ኢንሹራንስ ኣለና? ረይ፣ ከምዚ ዓይነት ኢንሹራንስ ከለና ሲ፣ ጳውሎስ ብዛዕባ እዚ ክገልጾ ከሎ እንታይ ኢሉ ሲ? ዓይኒ ዘይረኣየቶ፣ እዝኒ ዘይሰምዐቶ፣ ልቢ ሰብ ዘይሓለኖ፣ ኣምላኽ ነቶም ዘፍቅርዎ። ኢማጂን ከመይ ይኸውን? ኢማጂን ብለስድ ሆፕ። ነዚ ሕጂ ሓቀይ። ስለዚ ነስቆርቁር ኣለና ኢሉ ኣምላኽ ምስጋና መፅሓፍ ድማ በቃ ነስቆርቁር ኣለና ኢሉ። ፍጥረት ኩሉ ከዓ ምስጋና የስቆርቁር ኣለ ኢሉ ኣምላኽ። ብዙሕ እዋን እታ ሮሜ ከፅንዓ ከለኹ ቅድሚ ሕጂ ከምኡ እንታይ ትመስለኒ ነይራ? ፍጥረት ኩሉ ድማ ምሳና ኮይኑ ይስቆርቁር። ምግላፅ ደቂ ኣምላኽ ሓቀይ። ፋርዘር ከፅንዓ ከለኹ ነዚ ሕጂ ዘላ ከረንት ሲቹዌሽን ብዙሕ ሰብ ከምኡ እዩ ዝገልፃ። ኢትስ ሳምሃው ገለ ነገር ክህልዋ ይኽእል እዩ። ሕጂ ፍጥረት ኩሉ ነቲ ተፈጥሮ ልዕማ ኣይኮነ ዝፈጥር ዘሎ። ጤልሲ ብነብሪ ክትህደን ናይ እግዚኣብሔር ፍቓድ ኣይነበረን። ኣንጭዋ ብድሙ ክትህደን ነቲ ተፈጥሮ ዕላማ ኣይኮነ ትነብር፣ ተስቆርቁር ኣላ። ምግላፅ ደቂ ኣምላኽ፣ ደቂ ኣምላኽ መዓስ እዮም ክግለፁ ኢልኩም? ኣይ ብሊቭ ኣብቲ 1000 ዓመት። ኣብኡ ሽዑ እንታይ የለ? ሓዘን የለ፣ መከራ የለ፣ ስቓይ የለ፣ ኩሉ ፍጥረት ኩሉ ሽዑ እንታይ ክገብር? ኢንጆይ ክገብር እዩ ኣምላኽ መስገን። ስለዚ ርኢኹሞ ዝበለፀ ተስፋ እዩ ዘለና። ናይቲ ዕዙዝ ተስፋ ኣምላኽና ምድሓን የሱስ ክርስቶስ ክብሪ እናተፀበና ርኢኹም ክብሪ። ነዚ ጳውሎስ ክዛረብ ከሎ ኣብ ካልኣይ ቆሮንቶስ 4:16 እንታይ ኢሉ? እቲ ግዜያዊ ንሽዑ ዝሓልፍ ቀሊል ኢልዎ። ፀበባና ኢሉ ሓቀይ፣ ፀበባ ጥዑም ድዩ ኣይኮነን? ማእለያ ዘይብሉ እዩ ሓቀይ። ክጥዕም እኮ ቃል ኣምላኽሲ ማእለያ ዘይብሉ ብዙሕ እኮ እዩ። ማእለያ ዘይብሉ ጥራይ ኣይኮነን፣ ብሉፅ ካ ኢልዎ። ብዙሕ እዩ ግና እንታይ እዩ? ብሉፅ ኢኻ። ማእለያ ዘይብሉ ብሉፅ ረዚን ምሉእ ክብሪ የዳለወልና ኣሎ። I love it። ሪኹም ሽዑ እንታይ ኢሉ? ስጋዊ ሰብና እኳ እንተመሃመነ ውሽጣዊ ሰብና ግና ኣብ ፅባሕ እንታይ ይኸውን ኢሉ? ይሕደስ። ሽዑ ንሕና ከዓሲ ነቲ ዘይረአ ደኣ እምበር ዝረአ እንታይ ንገብር ኢና? ኣይንኣምን ኢና ኢሉ ኣምላኽ መስገን። ስለዚ ጸጋ ኣምላኽ ተገሊጹ እዩ። ኣምላኽ መስገን። ጸጋ ኣምላኽ ግን እንታይ ይገብረና? ብተስፋ ናይቲ ዕዙዝ ኣምላኽና ናይ ጎይታ የሱስ ክርስቶስ ምግላጽ ክብርና ጸቢና ሲ ኣብዛ ዓለም እዚኣ እንታይ ዓይነት ህይወት፣ ኣብዛ ዓለም እዚኣ እንታይ ዓይነት ናብራ፣ ኣብዛ ዓለም እዚኣ እንታይ ዓይነት ቅዲ ህይወት ክህልወና ከም ዝግብኦ ይዛረብ ዘሎ ኣምላኽ መስገን። ዕዙዝ ተስፋ ናይ ኣምላኽ ብዙሕ ብዙሕ ነገር ኣሎ። ብዙሕ ብዙሕ ንሽለሞ ሽልማት ኣሎ ኣምላኽ መስገን። ካብ ኣምላኽ ዝተዳለወና ነገራት ኣሎ። ግን ምስ ግዜ መታን ክኸይድ ግን እዚ ዕዙዝ ተስፋና እስኪ ካልኣይ ጴጥሮስ ነንብባ። ካልኣይ ጴጥሮስ ምዕራፍ 3 ካልኣይ ጴጥሮስ ምዕራፍ 3 11 14 እንታይ ኢሉ? ደጊም እዚ ኩሉ ዝፈላለ ካብ ኮነ ስሊኡ ሰማያትን ብሓዊ መኺኹ ዝፈላለዩ ፍጥረት ሰማያት ብረስኒ ዝመከሉ ነቲ ምጽኣት መዓልቲ ኣምላኽ እናተጸቢኹሞ እናቀላጥቀፉሞም ብቅዱስ ንብረትን ኢልኩም ብፍርሃት እግዚኣብሔርን ከመይ ዝበሉ ክትኮኑ እዩ ዝግባኣኩም። ሽዑ 13 ኢሉ፣ ንሕና ግና ኢሉ ሽዑ ከም ተስፉ፣ ከመይ ናይ ከም ተስፉ ጽድቂ ዝነብረላ ሓድሽ ሰማይን ሓድሽ ምድርን በቃ that's our blessed hope። ንሕና ግና ከመይ ከምቲ ተስፉ መጀመርያ ገሊጹ ከምዚ ከምዚ ክኸውን እዩ፣ ሽዑ እንታይ ዓይነት ህይወት ከም ዝነብሩ ኢኹም ዝግባኣኩም ምስ በለስ፣ ንሕና ግና ኢሉ ከምቲ ተስፉ ሓድሽ ሰማይን ሓድሽ ምድርን። That's our blessed hope። ኣምላኽ መስገን። ኣብኡ ሽዑ እንታይ የለን? ንብዓት የለን፣ ሓዘን የለን፣ ጓሂ የለን፣ ስቓይ የለን። ኣብኡ የለን፣ ስእነት የለን ኣብኡ። ኣምላኽ መስገን። ስለዚ ኣምላኽ መስገን ብብዙሕ ዝዓይነት ፍቐት ፈተና፣ ብዙሕ ዝዓይነት ስቓይ እኳ ኣብዚ እንተሓለፍና ካብ ኣምላኽና ዝኾነ ተስፋ ግና ኣለና። ስቓይ ናይ ዘመን እዚ ኢሉ ኣምላኽ መስገን። እቲ ኣባና ክግለጽ ዘሎ ክብሪ ኣምላኽ ከም ዘይመዓራረ ኢሉ ጳውሎስ። እንታይ ገብር ኣለኹ? ሪኹሞ ስቓይ ናይ ዘመን ሲ እቲ ኣባና ለካ ሓደ ሓደ ግዜ ሲ ስለ ስም ክርስቶስ ለካ እግዚኣብሔር ኣብ ህይወትካ ስቓይ ኣላው ዝገብረሉስ ጽባሕ ንግሆ ክሽልሞ ዝግባእካ ክብሪ ስለ ዘሎ እዩ። ከምቲ ብሓዊ ሓሊፍ ዝኹላዕ ኢሉ ገለ ጽሑፍ ድማ ኣምላኽ መስገን። ስለዚ ተስፋ ኣለና። ከምቶም ተስፋ ዘይብልና ኣይኮንናን። ተስፋና ከዓ እንታይ? ሰማይ ኣምላኽ መስገን። ንሕና ውሉድ ኣምላኽ ኢና እግዚኣብሔር መስገን። ብሓዊ ምስ ሓልፍ ኣምላኽ ምሳና ኣሎ። ብማያት ምስ ሓልፍ ኣምላኽ ምሳና ኣሎ። ነታ ተስፋና ግና ኣጽኒዕ ኢና እንታይ ንገብራ ኢለ ቃል ኣምላኽ? ንሓዛ ኢሉ ኣምላኽ መስገን። ነታ ተስፋና ግና ኣጽኒዕና ንሓዛ። ሽዑ ቀጺሉ ብታ ጥቕሲ እንታይ ኢሉ? ግፍዒ ክሒድና ይብላ ኣምላኽ መስገን። ግፍዒ ክሒድና፣ ግፍዒ ክሒድና። ግዜ የብለይ ንበር ብዛዕባ እዚ ክዛረብ ከሎ ብፍላይ ኣብ ቀዳማይ፣ ሶሪ፣ ኣብ ካልኣይ ጢሞቴዎስ እንተ ደኣ ከይድና፣ ካልኣይ ጢሞቴዎስ ንኺድ እሞ ምዕራፍ 3 ዳሕራይ ግዜ ተረኺብኩም ኣንብቦ። ኣብዚ ዘሎ ቃላት ብጣዕሚ ዘሰክሓካ። እዞም ሰባት እዚኦም ሕጂ ብዙሕ እዋን እንታይ ዝመስለና? ካብ ቤት ኣምላኽ ወፃኢ ዘለዉ እዮም። ኖ፣ ኣብ ቤት ኣምላኽ እዮም ዘለዉ እዚኦም። ረእይዎ። ግን ብጣዕሚ ብጣዕሚ ዘሰንብደካ እቲ ቃል ክዛረብ ከሎ እንታይ ኢሉ ሲ? ኣብቶም ዳሕራት መዓልትታት ግና ክፉእ ዘመን ከም ዝመጽእ እዚ ፍለጥ። ሕጂ ዳሕሮት መዓልታት፣ ሕጂ ናይ ዳሕራይ ዳሕራይ ኢና ዘለና። ሽዑ እንታይ ኢሉ? ሽዑ ሰባት ፈተውቲ ርእሶም፣ ነብስና ቸክ ንግበር። ሕጂ ርእስና ንፈቱ ኢና። ፈተውቲ ርእሶም ክኾኑ እዮም እሞ ፈተውቲ ገንዘብ። ርኢኹም፣ ስር ኩሉ ሓጢኣት ከ እንታይ እዩ? ገንዘብ። ተጃሃርቲ፣ ዕቡያት፣ ተጻረፍቲ፣ ንወለዶም ዘይእዘዙ፣ ዘየማስዉ፣ ርኹሳት። ሽዑ እንታይ ኢሉ? ፍቕሪ ስድራ ቤቶም እኳ ዘይብሎም፣ ተቐየምቲ፣ ሓመይቲ፣ ቀለልቲ፣ ጨካናት፣ ሰናይ ዘይፈትዉ። ኢማጂን። ኣሕሊፎም ዝህቡ፣ ህዉኻት፣ ተፈኸነንቲ፣ ካብ ንኣምላኽ ምፍቃርሲ ኣዕዚዞም ተደላ ዝፈትዉ። ሽዑ እንታይ ኢሉ ርኢኹሞ? ኣብ ቤት ኣምላኽ ኣሎ ዘይኮነ እዚ ኣብ 5 እንታይ ኢሉ? እቶም መልክዕ ኣምላኽ ዘለዎም እዩ ሕጂ ርኢኹም። መልክዕ ኣምልኾ ዘለዎም። መልክዕ ኣምልኾ እንታይ ማለት እዩ? ይዝምሩ፣ ሃሌሉያ ይብሉ፣ ገለ መለ ኩሉ። ነቲ ሓይሉ ግና ኢሉ ሽዑ ዝኽሕድዎ፣ ናብ ኣባይቲ ህሩግ እናበሉ ሓጢኣት ዝመልአን ብዙሕ ትምኒት ዝድፍኣ፣ ኩሉ ሳዕ ዝመሃራ፣ ናብ ፍልጠት ሓቂ ግና ከበጽሓ ከቶ ዘይተኻእለን ኣንስቲ ዝማርኹ ካብዚኣቶም እዮም እሞ፣ ካብዚኣቶም እንታይ ግበር ኢሉ? ርሓቕ ኢሉ። ኣብ ዘንበብኩ እንታይ ኢሉ? ልክዕ ኣብ ቀዳማይ ሰለስተ እውን ከዓ ዘሰሚ ሓሳብ ኣሎ። እና ቃል ኣምላኽ እንታይ ይብለና ዘሎ? ግፍዒ ክሒድና ኢሉ። ተስፋ ኣለና፣ ጸጋ ኢና ንሒድና፣ ተስፋ ኣለና። ሓደ መዓልቲ ንጎይታና ክንሪኦ ኢና። ተስፋ ናብ ሰማያት እዩ። ካብ እግዚኣብሔር ንቕበሎ ሽልማት ዓስቢ ኣለና። ነገር ግን ይብሎ ዘሎ ሽዑ መጀመርያ እንታይ ኢሎም? ድሓር እንታይ ኢሎም? ግፍዒ ካባና ይውፃእ ኢሎም። ብኻልእ ቋንቋ እንታይ ማለት እዩ? ኣምላኻዊ ዝኾነ ህይወት፣ ኣምላኻዊ ዝኾነ ካራክተር፣ ኣምላኻዊ ዝኾነ ቅዲ ናብራ፣ ኣምላኻዊ ዝኾነ እግዚኣብሔር ዝሪኦ፣ እግዚኣብሔር ዝሰምሮ ሽትቶ ህይወትና ሲ ኣምላኽ ኣጭኒዎ ሲ በቃ ጥዑም ጨና ኣብ ዝፋኑ ዝዓርግ ህይወት ክህልወና እግዚኣብሔር ይደሊ። እዚ ቃል ኣምላኽ እንታይ ኢልና ሲ ካብ ማእኸለን ውፁም ተፈለዩን ሓቀይ ርኹስ ዘበለ ካልኣይ ቆሮንጦስ ኣይተንኪ ምዕራፍ 6 ኣወደታ ወልደይ ትኾኒ ኣነ ኸዓ ኣምላኽ። ሽዑ 7 ትሕቲ ክዛረብ ከሎ እንታይ ኢሉ ሲ እምበኣርሲ እዚ ተተዛዚ ካብ ዝህልወና ኢሉ ካብቲ ንመንፈስን ስጋን ዘረክስ ርእስና ንሓሉ ኢሉ። ኣምላኽ መስገን፣ ኣምላኽ መስገን። ኣምላኽ ዝሃበና ተስፋ ኣለና። ንሕና ብርሃን ዝዓለም ኢና። ንሕና እንታይ ኢና? ጨው ምድሪ ኢና። ጨው እንታይ ዝህብ? ምቕረት ይህብ። ጨው እንታይ ዝገብር? ከይብኽብኽ እዩ ዝዕቅብ። ሓቀይ? ስለዚ ንሕና ጨው ኢና። ከም ጨው ዝዓለም እዚኣ፣ ከም ብርሃን ዝዓለም እዚኣ ጨውና ክምቅርን ህይወትና ድማ ዝግባእ ብርሃን ክህብን ይግብኦ። ብመገዲ ዓለም ክንከይድ የብልናን። ነዚ ሮሜ ምዕራፍ 12 ይብለና ቃል ኣምላኽ፣ ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ እንታይ ማለት እዩ? ብመገዲ ዓለም፣ ብሓሳብ ዓለም፣ ብናብራ ዓለም፣ ብቅዲ ዓለም ኣይትኺዱ፣ ነውሪ ይብል ዘሎ ኣምላኽ። ክኸውን ኣይግብኦን እዩ። ኣምላኽ መስገን። ግፍዒ ክሒድና ምስ በለ ሽዑ ኣብታ ራብዒት እንታይ ኢሉ? ዓለምናዊ ትምኒት። ኣብቲ ናይ እንግሊሽ ዝብሎ እዚ ዓለማዊ ትምኒት እንታይ እዩ? ወርልድሊ ላስት እዩ ዝብሎ። እቲ ከም ዝሙት ማለት እዩ። ዓለማዊ ትምኒት ምሽ ኣሎ፣ ከም ሴክሹዋል ዲዛየር ማለት እዩ። ሴክሹዋል ላስት ማለት እዩ። ዓለማዊ ትምኒት ክሒድና ኢሉ። ዓለማዊ ትምኒት እንታይ ጌርና? ክሒድና። እስከ ቀዳማይ ዮሃንስ ምዕራፍ 1:15 ክንከይድና። ቀዳማይ ዮሃንስ፣ ሶሪ፣ ምዕራፍ 2። ቀዳማይ ዮሃንስ ምዕራፍ 2:15። ንዓለም ወይስ እቲ ኣብ ዓለም ዘሎ ኣይትፍተዉ። ሓደ እኳ ንዓለም እንተፈተዋ ፍቕሪ ኣቦ የብሉን። ኩሉ እቲ ኣብ ዓለም ዘሎ ፍትወት ስጋ፣ ፍትወት ኣዒንቲ፣ ንብረት ትዕቢት፣ እዚ ካብ ዓለም እዩ እምበር ካብ ኣቦስ። ሽዑ እንታይ ኢሉ? ዓለም ትሓልፍ እያ፣ ፍትወታ ኸዓ፣ እቲ ንፍቓድ ኣምላኽ ዝገብር ግና ዘለኣለም ይነብር። እዚአን ሕጂ ኣበይ ኣለዋ? ሰለስተ ፍትወት ኣዒንቲ፣ ንብረት ትዕቢት ዝበለን ኣበይ ኣለዋ እዚአን? ኣብ ዘፍጥረት ምዕራፍ 3 ሂዋን፣ ሰይጣን ንሂዋን ዘስሓተላ መገዲ። እና ዓለማዊ ትምኒት ክሒድና፣ ንዓለም ኣብ ዓለም ዘሎ እንታይ ይገብር? ቃል ኣምላኽ ኣይትፍተዉ። ሕጂ ብኻልእ ቋንቋ እንታይ ማለት እዩ? ኣብ ዓለም ኣለና፣ ናይ ዓለም ግን ኣይኮናን። ኣብ ዓለም ኣለና ግን ናይ ዓለም ኣይኮናን። ነዚ ጎይታ የሱስ ስለ ሃዋርያት ክጽሊ ከሎ እንታይ ኢሉ? ካብ ዓለም ከለውፅኦም ኣይኮንኩን ጽሊ ዘለኹ፣ እንታይ ደኣ ክትሕልዎም። ካበይ ክትሕልዎም? ካብቲ ክፉእ። ካበይ ክትሕልዎም? ካብቲ ናይ ዓለም ዘሎ ክፉእ ነገራት በስቢሳ ዘላቶ ዓለምሲ ከም ናይ እግዚኣብሔር ውሉድ፣ ከም ናይ እግዚኣብሔር ሰባት በቲ መገዲ ኣምላኽ፣ ሓሳብ ኣምላኽ መታን ክኸዱሲ ሳስተይን ዝገብረካ እንተልኩም ንጸጋ እግዚኣብሔር እዩ። ናይ እግዚኣብሔር ጸጋ እዩ፣ ብክእለትካ ኣይኮነን ዝኸውን። ነገር ግን ኣብ ልብና ከነቋጽሮ ይግብኣና። ንኣምላኽ ኣብርሃም ያዕቆብ ይስሐቅ ንክንነብር ልብና ከም በዓል ዳንኤል ክጭክን ይግብኦ። ሰብ ኩሉ ግዜ ነቲ ዝሓስቦ እዩ ዝመስል። ብኣሜሻን ከምኡ ብል ነይሩ፣ ሰብ ኪነው ትምህርቱ ክነብር ኣይክእልን እዩ። That's right። ሰብ ናብርኡ ንምንታይ እዩ? ትምህርቱን ናብርኡን ኩሉ ሓደ እዩ ሰብ። ሓደ ሓደ ግዜ ምናልባሽ ዘይትገብሮ ነገር ክትዛረብ ትኽእል ኢኻ፣ ግን እንተ ደኣ ብዛዕባ ጸጋ ቁኑዕ ዝኾነ ኣረኣእያ ተዘይሃሊካ ቁኑዕ ዝኾነ ናብራ ክትነብር ኣይከኣልን እዩ። ገለገለ ሓደ ሓደ ግዜ ሰባት እዚ እኮ ሓደ ግዜ ሓደ ሰብ ብዛዕባ እዚ ብዛዕባ ጸጋሲ ንዛረብ ነርና፣ እንታይ ኢልኒ እሞ መጽሓፍ ያዕቆብ ኣንቢብካዮ ዲኻ? መጽሓፍ ጴጥሮስ ርኢኻዮ ዲኻ? ስለ ስም ክርስቶስ እንታይ ትኽታዕ እንታይ እዩ ጀሚርናዮ? በቃ ክርስቶስ መከራ እዩ ስለ ዝወደኦሲ መከራ ዝበሃል የለን። ሕጂ እዚ ምሻሎ ገለ ክፋል ኩሉ ግዜ ሓቂ ተደምሮ ሓሶት ሓሶት እዩ ዝኸውን። ገለ ክፋል እዩ። ድሓር ከይድና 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 ስእዋ እሞ ያዕቆብ ዘሎ ኸ ደኣ ስለ ስሙ እሞ ያዕቆብ ዘሎ ጴጥሮስ ዘሎ ሓሳብ ኣንቢብካዮ ዲኻ? ኖ ኖ ኖ፣ ንስኻ ከተንብቦ የብልካን። ዋ ብሉይ ኪዳን ተኸይድካ ኖ ኖ፣ እሱ እኮ ብሉይ ኪዳን እዩ። እሞ እቲ ሓድሽ ኪዳን ከ ደኣ ንምንታይ ደኣ ትነጽጎ ኣለኻ? ክጥዕመካን ብኢድካ ኩዒካ ሃብመካ ከምኡ ዝበሃል ፉል ዶዝ ክትወስድ ኣለካ። ፉል ዶዝ። ኣምላኽ መስገን። መጽሓፍ ቅዱስ ብጽድቅን ቅድስናን ክንነብር ይምህረና እዩ። ብኸመይ ኢና ንነብር? ለሪጅመንታይት ስለ ዘለና ዘይኮነ ግን ናይ እግዚኣብሔር ጸጋ ይኽእለና። ኣምላኽ መስገን። ኣብኡ ንውከል። ትምክሕትና እሱ እዩ። ግን እቲ ክብሎ ደልዩ ነገር እንታይ እዩ? ጸጋ እንታይ እዩ ዝገብር? ጸጋ እንታይ እዩ? ከመይ እዩ? እንታይ እዩ ስርሑ? እንተ ተዘይተረዲእና ግን ጸጋ ኢና ድሒንና ኢልና ብድላይና ክንከይድ ግን መጽሓፍ ቅዱሳዊ ትምህርቲ ኣይኮነን። ጸጋ ተቐቢልና ኢና፣ ሓቂ እዩ። ጸጋ ኢና ድሒንና፣ ንምድሓንና ንወስኽናሉ ነገር የለን። ከነገልግል ከለና ብጸጋ ኢና ነገልግል፣ ክንነብር ከለና ብጸጋ ኢና ንነብር። ግን ኩሉ ግዜ ናይ ኣምላኽ ፓርቲ ኣሎ፣ ናይ ሰብ ፓርቲ ኣሎ። እንተ ደኣ ሓደ ሰብ ንሓጢኣት ተዘይጸሊእዎ፣ ካብኡ ክወጽእ እንተ ደኣ ተዘይፈንፊንዎ ሲ፣ ዝኾነ ይኹን ጸጋ መጺኡ ከውጽኦ ይክእልን እዩ። ጸጋ ዝዓዪ እኮ ናትካ ፍቓድ ተመርኪሱ እዩ እምበር፣ ንስኻ እንተ ደኣ ካብቲ ሓደ ነገር ኣቲኻ ተለኻ፣ "ጎይታ፣ ኣይከኣልኩን፣ ካብዚ ክወጽእ ደልየ ኣለኹ" እንተ ደኣ ኢልካዮ፣ ጸጋ ኣምላኽ የኽእለካ። ኣምላኽ መስገን። ስለዚ ኣብ ዓለም ኣለና፣ ናይ ዓለም ግን ኣይኮንናን። ስለዚ ዓለማዊ ትምኒት እንታይ ጌርና ኢሉ? ክሒድና ኢሉ። ዓለማዊ ትምኒት እንታይ ጌርና? ክሒድና። ዓለማዊ ትምኒት ክሒድና። ኣምላኽ መስገን። ሰለስተ ነገር ተዛሪበ። መጀመርያ ብዛዕባ ጸጋ ተዛሪበ፣ ዳሕራይ ብዛዕባ ዕዙዝ ተስፋና ተዛሪበ፣ ዳሕራይ ግፍዒ ክሒድና ኢለ፣ ረብዓይ እንታይ ኢለ? ዓለማዊ ትምኒት ክሒድና። ድሓር ኣብታ ጥቕሲ እሞ ንመለስ። ሰለስተ ነጥብታት ኣለዋ። ቲቶስ 2:11፣ ጸጋ ኣምላኽ ተገሊጹ እሞ ንኹሉ ሰብ ምድሓን ኣምጺኡ ምስ በለ ሽዑ እንታይ ኢሉ? እቲ ብሩኽ ተስፋ ናይቲ ዕዙዝ ኣምላኽና መድሓኒና የሱስ ክርስቶስ ምግላጽ ክብሪ እናተጸበና ግፍዕን ዓለማዊ ትምኒትን ክሒድና ኣብዛ ዓለም እዚኣ ኢሉ ሽዑ ጥንቃቐ ጽድቅን ብኣምልኾን ክንነብር ይምህረና። ሕጂ ረኹሞ ኣየናይ ይምህረና ዘልኩም ኢልኩም እቲ ጸጋ እዩ። ሕጂ ጸጋ ዕዙዝ ተስፋና ግፍዕን ዓለማታዊን ክሒድና ምስ በለ ሽዑ ሰለስተ ነገር ከሪሱ። ብኸመይ ኢና ክንነብር ዝግብኣና? ብኸመይ? ከም ዝበልኩም ቲቶስ እንተ ደኣ ጽቡቕ ኢልኩም ኣጽኒዕኩማ፣ ናይ ቲቶስ መልእኽቲ እዩ። ብሓፈሻ እንተ ደኣ ጽቡቕ ኣጽኒዕኩማ፣ ንሰናይ ግብሪ ዝኾኑ መታን ክኾኑ። ኣብ 2:14 ብፍላይ ክዛረብ ከሎ እንታይ ኢሉሲ? እቶም ናትና ድማ ብዘይ ፍረ መታን ከይኮኑሲ፣ ንሰናይ ግብሪ ዝኾኑ መታን ክኾኑሲ ኣጸቢቖም ይመሃሩ ኢሉ። ልክዕ ኣብታ 2:14 ርኢኹማ እንታይ ኢሉሲ? የሱስ ክርስቶስ ካብ ዓመጻ ዘበለ ምእንቲ ሓደ ከውጻና ምስ በለ፣ ንርእሱ ንሰናይ ግብሪ ዝቐንእ ገንዘቡ ዝኾነ ህዝቢ ምእንቲ ክሃንጽ ኢሉ ነፍሱ በጃና ኣሕለፈ። ንሰናይ ግብሪ ዝቐንእ። ስለዚ ሽዑ ናይዚ ኩሉ ምስ ተዛረበሲ፣ እዘን ሰለስተ ነጥቢ ጠቂሱ። እቲ ቀዳማይ እንታይ ኢልዋ? ብጥንቃቐ። ብጥንቃቐ። ሕጂ ብጥንቃቐ እንታይ ማለት እዩ? እናስተብሃልና፣ እናስተውዓልና። ነዚ ዳዊት ሓደ ግዜ እንታይ ኢልዎስ? "እግዚኣብሔር" ኢልዎ፣ ኣቤት፣ እቲ ንስኻ ጽልኦ ጽልኢ ኢልዎ። ንሓጢኣት እኮ እዩ ፍጹም ጽልኢ። ከምኡ ክትብል ክትክእል ኣለካ። ሓጢኣት ክትናገፍ እንተ ደኣ ኾንካ ክትጸልኦ ኣለካ። በዓል ዳንኤል እንታይ እዮም ገይሮም? ዳንኤል ኮላ ሓንቲ ኣብ ዓዲ ጓና ከይዱ ናይ ንጉስ መግቢ ክበልዕሲ ኣብ ቅድሚ ኣምላኽ ኢሉ በቃ ጨኪኑ። እግዚኣብሔር ከዓ መገስ ሂቦ። ዮሴፍ ሪኹሞ ኢኹም። እዚ ኩሉ ፈተና ክመጽእ ከሎስ እቲ ንጉስ እኮ የርእየን እዩ ዘሎ። ዝርእይዎ ሰብኡት እውን ኣይነበሩን። ግን በዓል ዮሴፍ ኣብ ቅድሚ ኣምላኽ ዝመላለሱ ሰባት እዮም ነይሮም። ዮሴፍ እንታይ ኢሉ ሽዑ? እዚ ነገር እዚ ቅድሚ ኣምላኽ ኣይገብሮን እየ። ጥንቃቐ ሪኹሞ? ስለዚ ኩሉ ግዜ ክንነብር ከለና ኣብዚ ሕጂ ንሕና ናይ ገዛ ርእስና ኣይኮንናን፣ ዋና ኣለና። ዋናና ኣምላኽ እዩ፣ ኣምላኽ መስገን። ካብ ዘይጠፍእ ዘርኢ ደም የሱስ ተዓዲግና ኢና ንሕና። እዚ ማሕተም ኣለና፣ ማሕተም መንፈስ ቅዱስ ኣለና። ነዚ መጽሓፍ ቅዱስ ዛርብ ከሎ እንታይ ኢሉ? ነቲ ንመዓልቲ ምድሓን ተሓተምኩሉ መንፈስ ቅዱስ ኣይግበር ኢሉ። መንፈስ ቅዱስ ከመይ ይጉ መሲልኩም? ሓጢኣት ክንገብር ከለና ብጣዕሚ ይጉይ። ይጉይ። እዚ ብጥንቃቐ ክንማስ ይግባኣና። ጴጥሮስ ንኺድ። ካልኣይ ጴጥሮስ ምዕራፍ 3። ኣብታ ክንንበ ጽንሓና። 3:19 ይብለና። ስለዚ ኸኣ ኣቱም ፍቑራተይ፣ እዚ እናተጸበኹምሲ ብዘይ ነውርን ብዘይ መንቀብን ብሰላም ኣብ ቅድሚኡ ክትርከቡ ተጋደሉ። ጸጋይና ድሒና እንታይ ምድጋል ደኣ ኣድልዩ? ያ፣ ኣምላኻዊ ዝኾነ ህይወት ንኽትነብርሲ ተጋደሉ። ነዚ ዕብራውያን እንታይ ኢሉስ ንሓጢኣት ኢሉ ሓቀይ? ክሳዕ ደም ምፍሳስ። ክሳዕ ደም ምፍሳስ ቃሉ ሰይ ንሓጢኣት እኮ እዩ። ሓደ ሓደ ግዜ ካብ ሓጢኣት ዘይንላቐቕ እንታይ መሲልኩም? ኣይጸላእናዮን ንሓጢኣት፣ ኣይተቓለስናዮን። ሳምታይምስ እንጆይ ንገብሮ ሓጢኣት ክንገብር። ከመይ ጌርካ ትወጽእ ደኣ? ንክትሓመ እንጆይ ትገብሮ፣ ከመይ ጌርካ ትወጽእ ካብኡ? ክፉእ ክትገብር፣ ንሓውካ ሕማቕ ክትገብር እንጆይ ትገብሮ? ኖ፣ ጌጋ እዩ፣ ነውሪ እዩ። ቃል ኣምላኽ ግን ተጋደሉ። ገድሊ ንፈልጦ ኢና ሓቀይ? ፋይት ግበር፣ ምስ ምንታይ? ምስ ሓጢኣት። ፋይት ክትገብር ከለኻ ግን ኣብ ገዛእ ርእስኻ ተመሊስካ ኣይኮንካን፣ ዘኽእለካ ጸጋ ኣሎ። ስለዚ መጀመርያ ፋይት ክትገብር ከለኻ እንታይ ክጭክን ግባኣካ። ትጭክን ጭካኔ እንታይ ይብልካ? ሓንቲ ህይወት እያ ዘላትኒ፣ እዛ ዘላትኒ ህይወት ድማ ንኣምላኽ ኣብርሃም ያዕቆብ ይስሐቅ ነይረ ክሓልፍ ጨኪነ ኣለኹ። ሽዑ ዘኽእል ናይ እግዚኣብሔር ጸጋ ኣብ ልዕሌኻ ይመጽእ። ሽዑ ዝኾነ ኣብ ህይወትካ ትርኢ ከለኻ ሓጢኣት፣ ዓመፅ ወይ ዝኾነ ናይ እግዚኣብሔር ዘይኮነ መገዲ ክትርኢ ከለኻ፣ ኖ ክትብል ከለኻ ዝመፀካ ስደት ክህሉ ይኽእል እዩ። ኦኬ። ጌጋ ክትብል ከለኻ ዝመፀካ ስደት ክህሉ ይኽእል እዩ። ኦኬ። ግን ክትጋደሎ ኣለካ። ክትጋደሎ ኣለካ። ኣብ ቀዳማይ ተሰሎንቄ 5 ከምኡ ሓቀይ፣ በታ መዓልቲ ምጽኣት ጎይታ የሱስ ክርስቶስ ዘይመቀምካም ክትርከቡ ሲ ብዘሎ መንፈስኩምን ነፍስኹምን ስጋኹምን ዘይምቀም ክርከብ እንታይ ገብር ኢሉ? ይተሓሎ። እታ ካልኣይቲ ነጥቢ ጠቂስዋ ዘሎ ምስኻ እንታይ? ብጽድቂ ኢልና ኣምላኽ መስገን። እዚ ኣብ ቀዳማይ ጴጥሮስ 1:16 ኣለና፣ ግዜ የብለይን ሕጂ ካይንብቦ። ዕብራውያን 12:14 ክልኩም ኣንብቦ። ካልኣይ ቆሮንጦስ 7:1 ከዓ ክልኩም ኣንብቦ ኢኹም። ጽድቂ ብዙሕ እዋን ሕቶ ዝኾነና እሞ ብግብርና ዶ ጸዲቕና ኢና? ኣይጸደቕናን፣ ብጸጋ ኢና ጸዲቕና። ጸጋ ኣምላኽ ክርስቶስ ምስ ተቐበልናዮ ኣብ ውሽጥና ናይ እግዚኣብሔር ጽድቂ ተቐቢልና ኢና። ኦኬ፣ ሕጂ ብኻልእ ብቋንቋ እንታይ ማለት እዩ? ክርስቶስ ምስ ተቐበልና ህይወትና ኣብ ሰማያት ኣብ ክርስቶስ፣ ምስ ክርስቶስ ኮይና ኣላ፣ ተሰዊራ ኣላ፣ ኮፍ ኢላ ኣላ። ሓቀይ? መጀመርያ እንታይ ነጊረና ሕጂ? ኮፍ ኢልና ኢና ዘለና። መዓስ? ክርስቶስ ምስ ተቐበልናዮ። ክርስቶስ ምስ ተቐበልናዮ ኮፍ ኢልና ማለት ከለና ግን ኣብዚ ምድሪ ክንነብር ከለና፣ ክንንቀሳቐስ ከለና ግን ክንውስኖ ወይ ድማ ኣብ ኤፌሶን ድዩ ኣብ ሮሜ ኢሉ ሓቀይ ፍጡራቱ ኢና እሞ ኢሉ። ኤፌሶን 2:10 ፍጡራቱ ኢና ኢሉ ሓቀይ። ኣምላኽ ፍጡራት ስለ ዝኾንና ሲ ኣምላኽ ዘዳለዎ ነገር ኣሎ። ክንመላለሶ ዝግባኣና ምምላስ። መጀመርያ እንታይ ኢልና ኣለና? ኮፍ ኢልና ኣለና። ሽዑ ኣብዚ ምድሪ ግን ክንመላለሶ ዝግባኣና ምምላስ ኣሎ። እዚ ክንመላለሶ ዝግባኣና ምምላስ ግን ኣምላኽ ዝሃበና ናይ ሰማይ ዝኾነ ኮንስቲቱሽን ኣሎ፣ ከም ቃል ኣምላኽ ማለት እዩ። ሕጂ ጽድቂ ኣምላኽ ተቐቢልና ኢና፣ ተቐዲስና ኢና። ግን ከም ሰብ ኣብዚ ምድሪ ክንነብር ከለና ግና ንሕና ኸዓ ክንፍለዮ ዝግባኣና ምፍላይ ኣሎ። ናይ እግዚኣብሔር መንግስቲ ኣላ፣ ናይ ሰይጣን መንግስቲ ኣላ። ክልቲኤን ተቐራረንቲ እየን። ኣምላኽ ብናቱ መገዲ ክንከይድ የለና፣ ሰይጣን ድማ ነዛ ዓለም እዚኣ ክንመስል ይደሊ። ብዙሕ ሓሳባት የምጽእ፣ ግን ብጽድቅን ኣምልኾን ቅድስናን ንኽንነብር ግና ናትና ጭካነ ግን ብጣዕሚ ወሳኒ እዩ። ዛትስ ዋይ ዓንታዊ ትምህርትታትና ብጣዕሚ ወሳኒ እዩ ዝበልኩ ነዚ። ጴጥሮስ ናይ ብሉይ ኪዳን፣ እዚ ደኣ ናይ ብሉይ ኪዳን ካይትብለካ፣ ጴጥሮስ ምዕራፍ 1:16 እንታይ ኢልና? ኣነ ቅዱስ እየ፣ ንስኻትኩም ቅዱሳን ዝብል ጽሑፍ ስለ ዘሎ፣ ናይ ኮት ገይርዋ ኣብ ዘለውያን ምዕራፍ፣ ዘጸኣት ምዕራፍ 5 ዘላ። ከምቲ ንሱ ቅዱስ ዝኾነ፣ ንስኻትኩም ድማ ቅዱሳን ኩኑ። ህዝቢ ጽድቂ ክንነብር ኣለና፣ ክንፍለ ኣለና። ካብ ከባቢና ብምንታይ ኢና ንፍለ? ብኹሉ ካብ ኣተሓሳስባኻ ጀሚርካ። ግብርኻ ኩሉ ግዜ ካብ ምንታይ ዝምንጩ መሲልኩም? ካብ ኣተሓሳስባ። ኣተሓሳስባኻ፣ ኣካይዳኻ፣ ኩሉ ኣዘራርባኻ። ሓደ ሓደ ግዜ ንጻረፍ፣ ኣብ ልዕሊ ገልገልቲ ንጻረፍ፣ ኣብ ልዕሊ ሰባት ንጻረፍ፣ ኣብ ልዕሊ ቅዱሳን ንጻረፍ። ከምኡ ክኸውን ኣይግብኦን እዩ። ብጥንቃቐ፣ ብጽድቂ፣ እታ ናይ መወዳእታ ነጥቢ ዝጠቒስዋ ዘሎ ጳውሎስ እንታይ ኢልዋ? ብኣምልኾ ብለና ኣምላኽ መስገን። ኣምልኾ ትለማመዶ እዩ። ኣምልኾ ማለት ከምዚ ብዙሕ እዋን እንታይ እዩ ዝመስለና? ቸርች መጺኻ ኣእዳውካ ምልዓል ምዝማር ገለ፣ which is good፣ ጽቡቕ እዩ። ንሱ ግን just part of ኣምልኾ እዩ፣ ገለ ፓርሻል ናይ ኣምልኾ እዩ እምበር ኣምልኾ ላይፍ ስታይል እዩ። ጳውሎስ እንታይ ኢልዎ ንጢሞቴዎስ? ካብ ዕላል ኣንስቲ እንታይ ግበር ኢሉ? ርሓቕ ኢልዎ። ናይ ኣንስቲ ዕላል ከመይ እዩ? ካብ ዕላል ኣንስቲ እንታይ ግበር? ርሓቕ። ንርእስኻ ግና ኣምልኾ፣ ቀዳማይ ጢሞቴዎስ 4:7፣ ንርእስኻ ግና ኣምልኾ። ሽዑ ትሕት ኢሉ እንታይ ኢሉሲ? ስጋዊ ልምድ ኢሉ። ስፖርት ክሰርሕ ከለኻ ኣብዚ ምድሪ ዝጠቕመካ እዩ። መንፈሳዊ ልምድ ግና ኣብዛ ምድሪ እዚኣን ኣብ ሰማያት እንታይ ኣሎ? ዓስቢ ኣለዎ ኣምላኽ መስገን። ኣምልኾ። ነዚ ቀዳማይ ጢሞቴዎስ እቲ ምስጢር ኣምልኾ እንታይ ኢልዎ? ዓብዪ ኢልዎ፣ 3:16። ዓብዪ እዩ። እቲ ምስጢር ኣምልኾ እንታይ? ዓብዪ እዩ። ሕጂ እቲ ኣምልኾ ክንብል ከለናስ እንታይ ማለት እዩ? ኣምላኻዊ ዝኾነ ህይወት፣ ኣምላኻዊ ዝኾነ ካራክተር፣ ኣምላኻዊ ዝኾነ ፍረ፣ ኣምላኻዊ ዝኾነ ገጽ ባህሪ፣ ኣምላኻዊ ዝኾነ ህይወት ክህልወካ ኣሎ። ፍረ መንፈስ ቅዱስ ምሽ ኣብ ገላትያ ተጠቒሱ ኣሎ። ፍረ ስጋን ፍረ መንፈስ ቅዱስን። እቲ ኣምልኾ ሲ ሕጂ እቲ ፍረ መንፈስ ቅዱስ ኣባኻ ክግለጽ ከሎ፣ ብፍታው እኳ ንኣምላኽ ምስ ኣጋእኻዮ ናይ እግዚኣብሔር መንፈስ ኣብ ልዕሌኻ ክገዝእ ምስ ጀመረ፣ ዓቕሊ፣ ትዕግስቲ፣ ለውሃት፣ ትሕትና፣ እቲ ፍረ መንፈስ ቅዱስ ንብሎ ኣባኻ ክረአ ይጅምር ማለት እዩ። ሽዑ እንታይ ትገብር ኣለኻ? እቲ ኣምልኾ ነብስኻ ተልምዳ ኣለኻ። ኣምላኽ መስገን። ስለዚ ኣምልኾ ንነብስና ከንላምዳ ኣለና። ፕራክቲስ ዝግበር ነገር እዩ። ፕራክቲስ ዝግበር ነገር እዩ። ክትጋገ ትኽእል ኢኻ፣ ጌጋ ክትገብር ትኽእል ኢኻ፣ ክትጸልኦ ኣለካ። ፕራክቲስ ዝግበር ነገር እዩ። ለሰይ ንኣብነት ጸሎት ፕራክቲስ የድልዮ እዩ። ቃል ኣምላኽ ምንባብ ዲስፕሊን የድልዮ እዩ። ፕራክቲስ የድልዮ እዩ። ንኣሕዋትካ ንክተፍቅር ፕራክቲስ የድልዮ እዩ። ክፉእ እናገበረካ ክትምርቕ ፕራክቲስ የድልዮ እዩ። ከምዚ ብሓንቲ ነገር ብሓደ መዓልቲ ዝመጽእ ነገር ኣይኮነን። You have to train። እቲ መንፈስካ ክትገብሮ ኣለካ፣ ነብስኻ ትሬን ክትገብራ ኣለካ። ነዚ ኣምልኾ እንታይ ግበራ ኢሉ? ኣላምዳ ዝብለና። እስኪ ቀዳማይ ጢሞቴዎስ 3:16 ናይ መወዳእታ ጥቕሲ ክንብባ። ቀዳማይ ጢሞቴዎስ 3:16። እንታይ ኢሉ? ብሓቂ እቲ ምስጢር ኣምልኾ ዓብዪ ኢሉ። ንሱ ኢሉ ብስጋ ተገልጠ፣ ብመንፈስ ጸደቐ፣ ንመላእኽቲ ተረኣየ፣ ኣብ ኣህዛብ ተሰብከ፣ ኣብ ዓለም ተኣምነ፣ ናብ ክብሪ። እቲ ምስጢር ኣብ ዝዓንዘርዘር ብዛዕባ ክርስቶስ ምስጢር ኣምልኾናስ ዓብዪ እዩ። ግን ንርእስኻ ኣምልኾ ኣልምዳ ክብል ከሎ ወይ ድማ ብኣምልኾ ክንነብር ይምህረና ክብል ከሎሲ፣ ከም ክርስትያናት ክንነብሮ ዝግብኣና ቅዲ ህይወት ኣሎ። ክንክተሎ ዝግብኣና ነገር ኣሎ። ክንኮኖ ዝግብኣና ነገር ኣሎ። ምኽንያቱ ጸጋ ኣምላኽ ስለ ዝተቐበልና። ምኽንያቱ ውሉድ ኣምላኽ ስለ ዝኾንና። ምኽንያቱ ናይ እግዚኣብሔር ሰባት ስለ ዝኾንና። ምኽንያቱ we are different, we are unique። ሃማን እኮ ሓደ ሓደ ግዜ እኮ ዓለም ተንብበካ እኮ። ሃማን እንታይ ኢሉ ሓደ ግዜ ሲ ብዛዕባ ደቂ እስራኤል ክዛረብ ከሎስ፣ ነቲ ንጉስ ከይዱ ክነግሮስ፣ እዞም ዓሌት እዚኦም ሲ ኢሎም ፍሉያት ህዝቢ እዮም ኢሎም። ወ ፍሉያት ኢና። ሕጂ ሓደ ሓደ ግዜ ጌጋ እዩ እንተ ኢልካሲ በቃ እንታይ ኢኹም ንስኹም ፍሉያት ኮን ትኾኑ? Yes, we are ፍሉያት። ኮንስቲቱሽን ኣለና፣ ንሕና ናይ ሰማይ ኮንስቲቱሽን ኣለና። ለዝቢያን ኣይፍቀድን እዩ እንተ ኢልካሲ ፍሉያት፣ እወ ፍሉያት ኢና። እወ ፍሉያት ኢና። Yeah, right። ስለዚ ናብ ቲቶስ ንመለስ እሞ ኣንቢብና ክንውድእ። ጸጋ ኣምላኽ ተገሊጹ እሞ ንኹሉ ሰብ ምድሓን ኣምጺኡ እዩ። እቲ ብሩኽ ተስፋ ናይቲ ዕዙዝ ኣምላኽና መድሓኒና የሱስ ክርስቶስ ምግላጽ ክብርና ጸቢና፣ ግፍዕን ዓለማዊ ትምኒትን ክሒድና ኣብዛ ዓለም እዚኣ ኢሉ ጥንቃቐ፣ ጽድቂ፣ ኣምልኾ ክንነብር ይምህረና። ሪኢኹሞ? ኣይናይ ይምህረና ኣሎ? ጸጋ። ብምንታይ ክንነብር? ግፍዕን ዓለማዊ ትምኒትን ክሒድናሲ ብጥንቃቐ፣ ብጽድቂ፣ ብኣምልኾ ክንነብር ይምህረና። መን? ጸጋ። ጸጋ ከምኡ ይምህረና። ሽዑ ቀጺሉ 14 እንታይ ኢሉ? የሱስ ክርስቶስ ኢሉ ሽዑ ረኹሞ፣ ካብ ዓመጻ ዘበለ ምእንቲ ሓራ ከውጻና ኢሉ። ረኹም፣ ካብ ዓመጻ ዘበለ ምእንቲ ሓራ ከውጻና ንርእሱ እውን ኢሉ ሽዑ ንሰናይ ግብሪ ዝቐንእ ገንዘቡ ዝኾነ ህዝቢ ምእንቲ ክንከውን ኢሉ ሽዑ ነፍሱ በጃና ዘሕለፈ። ነፍሱ በጃና ዘሕለፈሲ ንሰናይ ግብሪ ንቐንእ ገንዘቡ። ትራነ ናይ ክርስቶስ እየ ተልካሲ እዘን ኣእዳው እዚአን ተዓዲገን እየን ማለት እዩ። ክጻፍዓ ኣይፍቀደለን እዩ። እዘን ኣእዳው እዚአን ሕጂ ተዓዲገን እየን። እዘን ከናፍር እዚአን ተዓዲገን እየን። መልሓስ ተዓዲጋ እያ። ሕማቕ ቃላት ከተውፅእ ኣይፍቀደላን እዩ። ከተጠምቕ ኣለካ፣ ሕጂ ባፕታይዝ ትገብር ኣለካ ብሓዊ መንፈስ ቅዱስ። ኣብ ኤፌሶን 2:10 ከዓ እንታይ ኢሉ? ፍጡራት ኢና እሞ ኢሉ፣ ኣምላኽ ይመስገን። ሓንቲ ርእሲ ክጽልየ፣ ምናልባሽ ዝኾነ ዓይነት ሕማም ዘለኩም ትሓመኩም፣ ርእስኹም ዲኹም ትሓመኩም፣ whatever it is፣ ኣብ ዘለኹም ምኾንኩም፣ ኣብ ዝሕመኩም ኣካላት ግበሩ እሞ ክንገንሖ ኢና ሕማም። ሎሚ እውን ኣምላኽ ይፍውስ እዩ። Whatever it is፣ ሎሚ እውን ኣምላኽ ይፍውስ እዩ። ኣምላኽ ይመስገን። ፈዋሲ እዩ ሎሚ እውን ኣምላኽና። ጎይታ ፈዋሲ እዩ ሎሚ እውን። ፈዋሲ እዩ። ኢድኩም ኣብ ሕሙማት ትገብሩ፣ ፈውሲ ኸዓ ይኾን ጽሕ። ሎሚ መዓንቲ ብስልጣን ወዲ ኣምላኽ ይጽሊ ኣለኹ። ኣብ ደቅኻ ፈውሲ ይኾን። ሓይሊ ሕማም ይለዓል። ብእግዚኣብሔር ስም ፈውሲ ይኾን። ሕጂ ድምፀይ ይሰምዑ፣ ኣብ ትሕተይ ዘለዉ ሕጂ ድምፀይ ይሰምዑ። ፈውሲ ይኹነሎም። ድሕሪ ሰዓት ዝከታተሉ፣ ኦፍላይን ዝከታተሉ እውን በኢየሱስ ስም ፈውሲ ይኹነሎም። ሕማም ይለዓል። ኣብ ሕማም ደቂሶም ዘለዉ፣ ኣብ ሕክምና ደቂሶም ዘለዉ፣ ብሕማም ደቂሶም ዘለዉ፣ ሕማም ርእሲ፣ ኩሊት በኢየሱስ ስም ይለዓል። ፈውሲ ይኾን። ሬና ሃላሃላሃላሃላሃላ መውሲ፣ ሌና ሃላሃላሃላሃላ መውሲ፣ ማማ ካላ ርሄል ሃላሃና መውሲ፣ ዲና ናማሲ፣ በኢየሱስ ስም የልዕል ኣለኹ ሕማም። ተለዓል ብሽም የሱስ ሕማም። ሽም ተባሃቦ፣ ብሓኻይም ሽም ተባሃቦ። ከዕዝ በኢየሱስ ስም ሕማም፣ ከዕዝ በኢየሱስ ስም ሕማም። I command you right now. ብሪካ ሃላባሲ። Go now in the name of Jesus. Be healed now. ተፈወስ። ፈውሲ ይኹነልካ። ፈውሲ ይኹነልኩም። ፈውስኹም ተቐበሉ ሕጂ ብሽም የሱስ። ፈውስኹም ተቐበሉ ብሽም የሱስ ሕጂ። በኢየሱስ ስም ሕማም ኢድ እገንሐ ኣለኹ። ሕማም ይገንሐ ኣለኹ ሎማዓንቲ። በኢየሱስ ስም ሕማም ከብዲ ይገንሐ ኣለኹ። ሕማም ድኻም ልቢ ይገንሐ ኣለኹ። በኢየሱስ ስም ተለዓል። ተለዓል በኢየሱስ ስም ሕማም። ሊፓ ገብር ሃላብሮ ማማሴ። ሊና ና መሃላ ነግሃና ሸይለ ኢላ ለለብስ። ኣሜን። ብጎይታ በኢየሱስ ስም ፈውሲ ይኾን። ጎይታ ንኣምነካ ኣለና ፈውሲ ስለ ዝኾነ። ጎይታ ብሽም የሱስ ይጽሊ፣ ኣብ ደቅኻ ድማ መለኮታዊ ሓለዋ ይኹን። ካብ ብቐትሪ ዝውርወር ፍላጻ፣ ካብ ብለይቲ ዘባድም ሕማም፣ ክፉእ ዘበለ ኩሉ ከይረኸቦም መለኮታዊ ሓለዋ ይኹን። ኢድ እግዚኣብሔር ኣምላኽና ድማ ምሳና ነበረት እሞ ካብ ጸላእትና ሓለውና ጽሒፉ እሞ ደቅኻ ካብ ሕማም ይተሓለዉ፣ ካብ ምኽሪ እኩያት ሰባት ይተሓለዉ። መለኮታዊ ሓለዋ ኣብ ደቅኻ ይኹን። ዓመጽ ዘበለ ንኣስሮ ኣለና። ናይ ስርቂ መንፈስ፣ ሰራቂ መንፈስ ንኣስሮ ኣለና። ክፉእ ዘበለ ነውቅዖ ኣለና ሎማዓንቲ። መለኮታዊ ሓለዋ ይኹን። መለኮታዊ ሓለዋ ይኹን። መለኮታዊ ሓለዋ ኣብ ልዕሌኹም ይኹን። መለኮታዊ ሓለዋ ኣብ ልዕሌኹም ይኹን ሎማዓንቲ። ብጌታ ብየሱስ ስም መለኮታዊ ሓለዋ ይኹን። መላእክቲ እግዚኣብሔር ይሓልኹም። ካብ ክፉእ ዘበለ ይሓልኹም። ጉድጓድ ዘበለ ቅድሚኹም ዝተዃዕተ ሎማዓንቲ ይደፈን። ሰባት ንዓኹም ንምፍንጣር ዘዳለዉ ጉድጓድ ሎማዓንቲ ብሽም የሱስ ዝተደፈነ ይኹን ይደፈን። ጉድጓድ ዘበለ ይደፍን ኣለኹ ሎማዓንቲ። ጉድጓድ ዘበለ ይደፍን ኣለኹ። ሰባት ዝኸዓትዎ፣ ሰይጣን ዝኸዓትዎ ጉድጓድ ዘበለ ይደፈን ሎማዓንቲ። ካብ ሓደጋ ምን ብሽም የሱስ ሓለዉ። መለኮታዊ ሓለዋ ይኹን። ጎይታ ተመስገን። ተመስግኖ ኣምላኽ መስገን። ክብሪ ንዓኻ ይኹን። ኣሜን። ኣምላኽ መስገን። ብበረኸት ክንወዲ ኢና ምስ ፓስተር ኮይና።